ሰላም ዝኸበርኩም ተዓዘብቲ፣ ሰሙናዊ ትሕዝቶ መደብ ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ንሓሙሽተ መድረኻት ዝተኻየደ ቮልታ ኢላ ኮሚኒታ ቫሌንሽያ ዝሓለፈ ሰንበት ብዝተኻየደ ውድድር ተዛዚሙ። ኤርትራዊ ተቐዳዳማይ መርሃዊ ቅዱስ ድማ ካብ መንእሰያት ካልኣይ ደረጃ ሒዙ ውድድሩ ፈጺሙ። ንመበል 68 ግዜኡ ኣብ ሃገረ ስጳኛ ዝተኻየደ ቮልታ ላ ኮሚኒታት ቫሌንስያ ዝሓለፈ ሰንበት ብዝተኻየደ ሓምሻይ ናይ መወዳእታን መድረኽ መጋረጃ ዓጽዩ። ኣብዚ ውድድር እዚ ዝተሳተፈት ደቡብ ኣፍሪቃዊት ዳይመንሽን ዳታ ንኤርትራውያን ተቐዳደምታ ዳንኤል ተኽለሃይማኖትን መርሃዊ ቅዱስን ኣገዲማቶም። 51.2 ኪሎ ሜትር ኣብ ዝሽፈነ ኣብ ከተማ ቫሌንስያ ዝተኻየደ ናይ መዛዘም መድረኽ መርሃዊ ቅዱስ መበል 35 ደረጃ፣ ዳንኤል ተኽለሃይማኖት ድማ መበል 39 ተርታ ውድድሮም ፈጺሞም። ብሓፈሻ ግዜ ኮሎምቢያዊ ኣባል ክለብ ሙቪስታር ናይሮ ኪንታና ናይ 15 ሰዓትን 21 ደቂቕን 49 ካልኢትን ዕዉት ናይዚ ውድድር ክኸውን ከሎ፣ መርሃዊ ቅዱስ ድማ ካብዚ ተቐዳዳማይ 2 ደቂቕን 13 ካልኢትን ድሒሩ ታሽዓይ ኮይኑ ውድድሩ ፈጺሙ። ንናይ ዓቐብ እትወሃብ ማልያ ድማ ፈረንሳዊ ኣባል ክለብ AG2R ላ ሞንዲያል ሳይሪል ጋይቴር 40 ብምእካብ ተዓዊትሉ። ንናይ መንእሰያት መርሃዊ ቅዱስ ካብ ኢጣልያዊ ኣባል BMC ሬሲንግ ማኑኤል ሰኒ ብደቂቕን 41 ካልኢትን ተፈልዩ ካልኣይ ደረጃ ሒዙ። ብክለብ ደረጃ ድማ ስጳኛዊት ጋንታ ሙቪስታር ብ46 ሰዓትን 10 ደቂቕን 1 ካልኢትን ቀዳሚት ኮይና ተዓዊታትሉ። ደቡብ ኣፍሪቃዊት ክለብ ዳይመንሽን ዳታ ድማ ታሽዓይ ደረጃ ክትሕዝ በቒዓ። መርሃዊ ቅዱስ ብቕድሚ ትማሊ ኣብ ዝተኻየደ ካብ ሲጎርበ ናብ ሉሌሴና ዝተዘርግሐ ዓቐበት ዝዓብለሎ ናይ ራብዓይ መድረኽ ውድድር ንኮሎምቢያዊ ናይሮ ኪንታና ስዒቡ ካልኣይ ኮይኑ ክዕወት ከም ዝኸኣለ ኣይርሳዕን። ዝመጽእ ሰሙን ኣብ ግብጺ ኣብ ዝካየድ ሻምፒዮን ቅድድም ብሽክለታ ኣፍሪቃ እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ምድላዋታ ኣጻፊፋ። ንምድላዋት እታ ሃገራዊት ጋንታ ኣመልኪቱ ኣሰልጣኒ ሳምሶም ሰሎሙን ዝሓለፈ ቀዳም ኣብ መደብ ትንታነ ስፖርት ኤሪ ቲቪ ኣብ ዝገበሮ ቃለ መሕትት፣ ካብ 2010 ጀሚራ ንቅድድም ብሽክለታ ኣፍሪቃ ተቆጻጺራ ዘላ ሃገራዊት ጋንታ ኤርትራ ኣብዚ ኣብ ግብጺ ዝካየድ ናይ ኣፍሪቃ ሻምፒዮና ነቶም ኣብ ዳይሜንሽን ዳታ ዝርከቡ ፕሮፌሽናል ተቐዳደምቲ ከም ዘይተሰልፎም ሓቢሮም። ኣብ ዓባይ ጋንታ ዳይሜንሽን ዳታ ዝርከቡ ኣርባዕቲኦም ተቐዳደምቲ ማለት ዳንኤል ተኽለሃይማኖት፣ መርሃዊ ቅዱስን ናትናኤል ብርሃነ፣ መኽሰብ ደበሳይ ብጋንትኦም ኣብ ወርሒ ለካቲት ኣዝዩ ብዙሕ ውድድራት እዩ ተሰሪዑሎም ዘሎ። እቶም ተቐዳደምቲ ፍቓድ ስለ ዝሓተቱን ንሕና እውን ንሶም ኣብ ዘይብሉ ዓቕሚ ጋንታና ክንፍትሽን ሓደስቲ ከነሳትፍን ስለ ዝደለና ብዘይብኦም ክንጻወት ወሲንና ኣለና ዝበለ ሳምሶም፣ ኣብዚ ናይ ሎም ዓመት ሻምፒዮን ሃገራዊት ጋንታ ኤርትራ ኣብ ተቐዳደምቲ ተስፎም ዑቕባማርያም፣ ሜሮን ተሾመ፣ ኣማኑኤል ገብረ እግዚኣብሄር፣ መትከል ኢዮብ፣ ኤልያስ ኣፈወርቂ፣ ዮናታን ሃይሉ፣ ሜሮን ኣብርሃምን ዓወት ሃብቶምን ኣብ ናይ ደቂ ተባዕትዮ፣ ኣብ ናይ ደቂ ኣንስትዮ ድማ ብተቐዳደምቲ ወጋሕታ ገብረሂወት፣ ሞሳና ደበሳይ፣ ዋሕዚት ኪዳንን ብስራት ገብረመስቀልን ክትውከል እያ። ኣብዚ ናይ ጽርግያ፣ ናይ ውልቅን ናይ ጋንታን ናይ ግዜ ውድድራት ዝሓቖፈ ሻምፒዮና፣ ሃገራዊት ጋንታ ቅድድም ብሽክለታ ኤርትራ ብደረጃ ጋንታ ኣብ ናይ ደቂ ኣንስትዮ ኣብ ናይ ግዜ ውድድር ኣርባዕቲአን ተቐዳደምቲ ንኤርትራ ክውክላ እንከለዋ፣ ኣብ ናይ ውልቂ ናይ ደቂ ኣንስትዮ ናይ ግዜ ውድድር ድማ ሞሳና ደበሳይን ዋሕዚት ኪዳንን፣ ኣብ ናይ ደቂ ተባዕትዮ ድማ ኣብ ናይ ጋንታ ናይ ግዜ ውድድር ሜሮን ተሾመ፣ ኣማኑኤል ገብረ እግዚኣብሄር፣ ዓወት ሃብቶምን ሜሮን ኣብርሃምን፣ ኣብ ናይ ውልቂ ድማ ሜሮን ተሾመን ዓወት ሃብቶምን ንኤርትራ ክውክሉ እዮም። እዚ ከምዚ ኢሉ እንከሎ፣ ክቡራት ተዓዘብቲ፣ ነዊሕ እዋን ኣብ ዕረፍቲ ዝቐነየ ቅድድም ብሽክለታ ዞባ ማእከል ዝሓለፈ ሰንበት ተጀሚሩ። ኣብቲ ዝተኻየደ ውድድራት ድማ ካብ ቀዳማይ ዲቪዥን ቀዳማይ ዘመንፈስ ሰለሙን ካብ ኤሪተል፣ ካልኣይ መሓሪ ተስፋጽዮን ካብ ኣስቤኮ፣ ሳልሳይ ሳይሞን ሙሴ ካብ ሰምበል። ካብ ደቂ ኣንስትዮ ድማ ቀዳመይቲ ትዕግስቲ ገብረሂወት ካብ ጋላ ነፍሒ፣ ካልኣይቲ ኣለም በየነ ካብ ጋላ ነፍሒ፣ ሳልሰይቲ ዮርዳኖስ ርእሶም ካብ ደንደን። ካብ ተቐዳደምቲ ካልኣይ ዲቪዥን ቀዳማይ ኣዶናይ ከሰተ ብውልቂ፣ ካልኣይ ሄኖክ ሙሉብርሃን ካብ ኣስቤኮ፣ ሳልሳይ ድማ ዓወት ብውልቂ። ካብ ሳልሳይ ዲቪዥን ቀዳማይ ዑቕባማርያም ረዘነ ካብ ጋላ ነፍሒ፣ ካልኣይ ያፌት መስፍን ካብ ጎዳይፍ፣ ሳልሳይ ዩኤል ኣስመሮም ካብ ጎዳይፍ። እዚ ብፈደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ዘሎ ናይ መምዘኒ ብቕዓት ውድድር ዝመጽእ ሰንበት ኣብ ከባቢ እንዳ ማርያም ክቕጽል ምዃኑ ዝረኸብናዮ ሓበሬታ የረድእ። ብሃማተ ዞባ ሳዋን ላዕለዎት ትካላት ትምህርትን ከምኡውን ብኮሌጃት ተወዲቡ ክካየድ ዝቐነየ ናይ ቀዳማይ ዙርያ ግጥማት ከም ዝተዛዘመ ዝዝከር ኮይኑ፣ ካልኣይ ዙርያ ዝሓለፈ ሰንበት ፈሊሙ። በተን ኣቐዲመን ዓመታዊ ዕረፍተን ዛዚመን ኣብ ንጡፍ ናይ ትምህርቲ ግዜ ዝርከባ ኮሌጅ ሓፈሻዊ ሕክምና ስንን ኦሮታን ኮሌጅ ስነ ፍልጠት ቴክኖሎጂ ባሕርን ካልኣይ ዙርያ ውድድራት ኣብ ከተማ ምጽዋዕ ኣሰላሲለን። ኣብ ኩዕሶ እግሪ ኮሌጅ ስነ ፍልጠት ቴክኖሎጂ ባሕሪ ብገፊሕ 5 ብ1 ተዓዊታ። ኣብ ካልእ ንጥፈታት ስፖርት ምስ ንዕዘብ፣ ኣብ ኩዕሶ እግሪ ብገፊሕ ዝተሳዕረት ኮሌጅ ኦሮታ ኣብ ዝተረፈ ንጥፈታት ስፖርት ግን ዓብላሊት ኮይና ወጺኣ። ኣብ ኩዕሶ ሰኪዔት ደቂ ተባዕትዮ ኮሌጅ ኦሮታ 48 ብ29 ክዕወት እንከለዉ፣ ደቂ ኣንስትዮ ድማ 27 ብ8 ኣብ ልዕሊ ተጻወትቲ ኮሌጅ ማሪን ዓወት ኣመዝጊበን። ኣብ ኩዕሶ መርበብ ደቂ ተባዕትዮ ኮሌጅ ሓፈሻዊ ሕክምና ስንን ኦሮታን 3 ብ0 ተዓዊቶም። ደቂ ኣንስትዮ እውን ኣብ ልዕሊ ኮሌጅ ስነ ፍልጠት ቴክኖሎጂ ባሕሪ ብተመሳሳሊ ውጽኢት ተዓዊተን። ካብ ወርሒ ሕዳር 2016 ዝጀመረ ውድድራት ስፖርት ኮሌጃት ካብ 30 መጋቢት ክሳብ 2 ሚያዝያ 2017 ዕጥቅና ፍልጠት ጽባቐና ብዙሕነት ብዝብል ቴማ ኣብ ኮሌጅ ቢዝነስን ስነ ቁጠባን ሓልሓለ ክዛዘም እዩ። ሻምፒዮና ግጥማት ኩዕሶ እግሪ ዞባ ማእከል ዝሓለፈ ሰንበት ኣብ ስታድዩም ኣስመራ ፈሊሙ። ፈለማ ዝተራኸባ ጋንታት ኣልታሕሪርን ሰገን ኮንስትራክሽን እየን። ኣብዚ ቅድሚ ዕረፍቲ ብወገን ክልቲኤን ጋንታት ሓያል ፈትንታት ዝተንጸባረቐሉ ንዕረፍቲ ብዘይ ሸቶ ወጺኤን። ድሕሪ ዕረፍቲ ሰገን ኮንስትራክሽን ብዙሓት ንሸቶ ክኾና ዕድላት ዝነበረን ኳዕሳሱ ኣባኺና። ብተመሳሳሊ እውን ኣልታሕሪር ትረኽበን ዝነበረት ኳዕሳሱ ብግቡእ መኣዝነን ክትሕብረን ብዘይምኽኣላ ዕጫ ናይ ሰገን ኮንስትራክሽን ኣጋጢምዋ። በዚ መሰረት ብወገን ክልቲኤን ጋንታት ዝተመዝገበ ሸቶ ስለ ዘይነበረ ኣልታሕሪር ነጥቢ ክትማቐል ተገዲዳ። ድሕረን ግጥመን ዘካየዳ ሻምፒዮን ናይ ዝሓለፈ ዓመት ደንደን ኣንጻርታ ናይ ኩሉ ግዜ መቐናቕንታ ቀይሕ ባሕሪ ዘካየደ ጸወታ እዩ ነይሩ። ፈለማ ጸወታ ዝፍልም ኣትሒዙ ደንደን ንልዳት ቀይሕ ባሕሪ ክትኩሕኩሖ ተራእያ። ዝሓለፈ ሰሙን ኣብ ናይ ምሕዝነታዊ ጸወታ ምስታ ሻምፒዮን ናይ ዝሓለፈ ዓመት ደንደን ተራኺባ ብፍጹም ቅላዕ ዝስዕረት ዘቕመሰት ቀይሕ ባሕሪ ኣብዚ ግጥም ሕና ክትፈዲ ከም ትኽእል ይግለጽ እዩ እምበር እምበር ኣብ ማእከል ሜዳ ግና ደንደን ዓብላሊት ነይራ። እንተኾነ ደንደን ብዘይካተን ከም ፍጥነት ንፋስ ዝጎያ ፈትንታት እንተዘይኮይኑ ኣብ ሰኪዐት ሸቶ ከተመዝግብ ስለ ዘይከኣለት ጸወታ ንዕረፍቲ ብዘይ ሸቶ ኮይኑ። ቅድሚ ዕረፍቲ ብደንደን ከቢድ መጥቃዕቲ ዝተኻየደላ ቀይሕ ባሕሪ ድሕሪ ዕረፍቲ ኣብ ማእከል ሜዳ ዝሓሸ ጸወታ ኣንጸባሪቓ ሓሊፋ። እንተኾነ ብቐሊሉ ንልዳት ደንደን ሸቶ ከተመዝግበሉ ኣይከኣለትን። ይኹን እምበር ተጻወትቲ ደንደን ነቲ ናብ ቀይሕ ባሕሪ ዘቢሉ ዝነበረ ሚዛን ጸወታ ክቕልስዎ ግዜ ኣይወሰዱን። በዚ መሰረት ድማ ጸወታ ናብ 80ታት ኣብ ዝተጸግዓሉ ብጌጋ ተጻዋታይ ቀይሕ ባሕሪ ናትናኤል ብርሃነ ዝተረኽበት ኩዕሶ ድሕሪ 2 ደቓይቕ ሸቶ ንምርካብ ክፍትን ዝወዓለ ሮቤል ኪዳነ ንክለቡ ደንደን መሪሕነት እተትሕዛ ሸቶ ገይሩላ። ደንደናውያን ድማ ሓጎሶም ክገልጹ ጀመሩ። እንተኾነ ደንደን ሓጎሳ ገሊጻ ኣብ ዘይወዳእትሉ ህሞት ኣብ ውሽጢ 10 ደቂቕ ካብ ቅላዕ መቕጻዕቲ ናይዚ ኣብዚ ግጥም ዝነኣድ ጸወታ ዘንጸባረቐ ናሆም ሓድጉ ዝተቐበላ ኣቤል መንገሻ ናብ ሸቶ ቀይርዋ። ቀይሕ ባሕሪ ድማ ጸወታ ክዛዘም ኣብ ዝቀረበሉ ዝነበረ ግዜ ብዘይ ዝኾነ ጸገም ነጥቢ ተማቒላ ክትወጽእ ክኢላ። ምምሕዳር ንኡስ ዞባ በሪኽ ምስ ፌደሬሽን ኣትሌቲክስ ዞባ ማእከል ብምርዳእ ኣብ ንኡስ ዞብኡ ውድድር ኣትሌቲክስ ኣካይዱ። ኩሎም ሸሞንተ ኣርባዕተ ውድድር እዩ ዘሎ። ክሳብ 3000 ኣሎ። ኦኬ፣ ደሓን ምሳእ ክንረኣእ። ኣብቲ ኩለን ምምሕዳራት ከባቢ ናይቲ ንኡስ ዞባ ዝተሳተፎ ውድድር ኣብ 800 ሜትሮ ካብ ደቂ ኣንስትዮ ቀዳመይቲ ሚካል መብራህቱ ካብ ዓዲ ገብሩ፣ ካልኣይቲ ትርሓስ ወልዱ ካብ ዓዲ ገብሩ፣ ሳልሰይቲ ቅሳነት ተኽሉ ካብ ጸዓዘጋ። ካብ ደቂ ተባዕትዮ ቀዳማይ ደጀን ርእሶም ካብ ጸዓዘጋ፣ ካልኣይ ሳምራዊ ብርሃነ ካብ ጻዕዳ ክርስትያን፣ ሳልሳይ ናትናኤል ተስፋይ ካብ ጸዓዘጋ። ኣብ 1000 ሜትሮ ካብ ደቂ ኣንስትዮ ቀዳመይቲ ቅሳነት የማነ ካብ ሃዘጋ፣ ካልኣይቲ ዳናይት ኢሳቅ ካብ ሃዘጋ፣ ሳልሰይቲ ኣርያም ተስፋ ህይወት ካብ ጸዓዘጋ። ኣብ ደቂ ተባዕትዮ ድማ ቀዳማይ ኣቤል ማርቆስ ካብ ቤት ትምህርቲ ኣፍራይት፣ ካልኣይ ኣብርሃም ደሳለ ካብ ሃዘጋ፣ ሳልሳይ ሲራክ እስቲፋኖስ ካብ ሃዘጋ። ኣብ 3000 ሜትሮ ካብ ደቂ ኣንስትዮ ቀዳመይቲ ቅሳነት የማነ ካብ ሃዘጋ፣ ካልኣይቲ ዳናይት ኢሳቅ ካብ ሃዘጋ፣ ሳልሰይቲ ሚካል መብራህቱ ካብ ዓዲ ገብሩ። ካብ ደቂ ተባዕትዮ ድማ ቀዳማይ ግርማይ ፍስሃየ ካብ ጻዕዳ ክርስትያን፣ ካልኣይ ኣቤል ማሪቆስ ካብ ቤት ትምህርቲ ኣፍራይት፣ ሳልሳይ ድማ ሰለሙን ገብረስላሴ ካብ ሃዘጋ። ዕዉታት ዝተዳለወሎም ሽልማት ካብ ኣመሓዳሪት ንኡስ ዞባ ወይዘሮ ልኡል ኣስራትን ካልኦት ናይ ክብሪ ዕዱማትን ተቐቢሎም። ኣብ 11 ኣብያተ ትምህርቲ ዞባ ማእከል ንንጥፈታት ስንኩላን ዝኣልዩን ዝከታተሉን መምህራንን ስፖርታውያንን ኣብ ዕለታዊ ስርሖም ሓጋዚ ዝኾነ ስልጠና ተዋሂቦም። እቲ ዝሓለፈ ሰሙን ዝተዛዘመ ስልጠና 28 መማህራንን 20 ስፖርታውያንን ዝተሳተፍዎ ኮይኑ፣ ብኢንስትራክተር ዳንኤል ዮሃንስ ተዋሂቡ። ዕላማ ናይቲ ስልጠና ስፖርት ኣብ ተሃድሶ ስንኩላን ዘለዎ ግደ፣ ከምኡውን ብስፖርት ንዝመጽእ ለውጢ ከመይ ጌርካ ትጸልወሉን ተመሓድሮን ኣፍልጦ ንምዕባይ ሓጋዚ ንዝካየድ ንጥፈታት ውጽኢታዊ ምዃኑን እቲ ኢንስትራክተር ገሊጹ። ብምውሃድ ጋንታት ስፖርት ክለብ ተስፋ፣ ምምሕዳር ዞባ ጎዳይፍ፣ ጨንፈር ሚኒስትሪ ትምህርቲ፣ ጨንፈር ኮሚሽን ስፖርትን ምምሕዳር ዞባ ማእከልን ኣብ ሸሞንተ ኣብያተ ትምህርቲ ውሁድን ቤት ትምህርቲ ኣብርሃ ባህታ፣ ቤት ትምህርቲ ጽሙማን ኣስመራ ዝርከቡ ልዕሊ 400 ዝኾኑ ስንኩላን ቆልዑ ናይ ስፖርትን ኣካላዊ ምዝንጋዕን መደባት ኣብ ምክያድ ከም ዝርከቡ ተገሊጹ። ኣብቲ ንሰለስተ መዓልቲ ዝተዋህበ ስልጠና፣ ሰልጠንቲ ብቅዱስ መንፈስ ከም ዝተቐበልዎን ኣብ ቀጻሊ ስርሖም እውን ክሕግዞም ምዃኑን ብምሕባር፣ ንርእሰ መማህራን ናይ ኩለን ኣብያተ ትምህርቲ ተመሳሳሊ ስልጠና ክወሃቦም ጸዊዖም። ኣብ መወዳእታ ብሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮምን ካልኦትን ንሰልጠንቲ ወረቐት ምስክር ተዓዲሉ። እዚ እንከሎ፣ ኣብ ምምሕዳር ንኡስ ዞባ ጎዳይፍ ውሽጣዊ ንጥፈታት ስፖርት ይካየድ ኣሎ። እዚ ብ25 ጥሪ ዝጀመረ ውድድር ሰለስተ ምምሕዳራት ከባቢታት ዝሓቖፈ ኮይኑ፣ ሓንቲ ምምሕዳር ከባቢ ብክልቲኡ ጾታ ብድምር 10 ጋንታት ናይ ክሊ ዕድመ 11፣ 12 ከምኡ ድማ 16፣ 17 ሒዛ ትሳተፍ ምህላዋ ብተወሳኺ ተሓቢሩ።